ሰላም ክቡራት ተኸታተልቲ ዳስና ኤክስትራ። ቀደም ግዜ ንእንፈትዎ ሰብ ብመንገዲ ወረቐት ዝስደድ ዝነበረ መልእኽቲ ወይ ድማ ብድምፂ ጥራይ ዝግበር ዝነበረ መልእኽቲ ኣብዚ እዋን ግዜኡ ሓሊፉ ሳላቲ ኢንተርኔት ዝበሃል ብሉጽ ዝኾነ ምህዞ ምስ ፈታዊኻ ከምዛ ብሓንሳብ ዘለኻ ኢኻ ብቪድዮ ክትራኸብ እትኽእል። እዚ ኸኣ ኣካል እቲ ኣብ 20 ክፍለ ዘመን ጀሚሩ ኣብዚ ሕጂ ሒዝናዮ ዘለና ክፍለ ዘመን ድማ ብብሉጽ ኣገባብ ቀጺሉ ዘሎ ብሉጽ ምዕባለ ኢንተርኔት ኮይኑ ኣብ ህይወትና ድማ ዳርጋ ብዙሕ ነገራት እዩ ኣቃሊልና ዝርከብ። እዚ ይኹን እምበር ዋላ እውን ኢንተርኔት ካብቲ ዝበለጸ ምህዞታት እንተኾነ እቲ ብመንገዱ ገይሩ ብዙሕ ዝተሓላለኸ መስርሓት ህይወት ከቃልል ክኢሉ ዝርከብ መድለዪ ሓበሬታ ዝበሃል ክፋል ዳርጋ እቲ ዝበለጸ ንህይወት ወዲ ሰብ ቀይሩ ዘሎ ኣካል ናይ ኢንተርኔት እዩ። ሓደ ካብዞም መድለዪ ሓበሬታ ድማ ጎግል ኮይኑ ዓለም ከኣ ብዘይ ጎግል እንታይ ምኾነት ኢልካ ኣብ እትግረመሉ ብጣዕሚ ብሉጽ ከምኡ ድማ ዓርሞሸሻዊ ደረጃ እዩ በጺሑ ዝርከብ። ንሕጂ ከኣ ጎግል ብመንን ብኸመይን ተመስሪቱ ኣብዚ ደረጃ ክበጽሕ ኸ እንታይ ዓይነት ብድሆታት ሓሊፉ ኣብዚ እዋን ከ ዕቤቱ ክሳብ ክንደይ ዝብሉ ሕቶታት ዝምልስ ትሕዝቶ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሰርጌይ ብሪንን ላሪ ፔጅን ዝበሃሉ ክልተ ተራ ተማሂሮም ብሉጻት ኮይኖም ሕልሞም ከስምሩ ዝደልዩ ዝነበሩ መንእሰያት እዮም ነይሮም። ሰርጌይ ብሪን ካብ ሩስያዊ መበቆል ዘለዎም ካብ ዩኒቨርሲቲ ሞስኮ ዝተመረቑ ወለዲ፣ ላሪ ፔጅ ከኣ ካብ ኣይሁዳዊት ኣደ ከምኡ ድማ ብስነ ፍልጠት ኮምፒውተር ዶክተሬት ዘለዎ ወለዲ እዮም ተወሊዶም። ኣብ ንኡስ ዕድሚኦም ድማ ኣብ ትምህርቲ ጸቒጦም ብምስራሕ ኣብ መጻኢ ሕልሞም ክውን ክገብሩ ዘጽዕሩ ዝነበሩ ንፉዓት መንእሰያት እዮም ነይሮም። እዞም ክልተ ብሉጻት መንእሰያት ድማ ነቲ ብሉጻት ንምዃን ዝሓልምዎ ዝነበሩ ሕልሚ ኣብ ግብሪ ንኸውዕሉ ክልቲኦም ድሕሪቲ ኣብ ካልእ ዩኒቨርሲታት ዝረኸብዎ ዲግሪ ናይ ስነ ፍልጠት ኮምፒውተር ኣብ ሓንቲ ኣብ ኣሜሪካ ካብተን ፍሉጣት ጥራይ ዘይኮነት ብዙሓት ዕዉታት ተምሃሮ ዘፍረየት ስታንፎርድ እትበሃል ዩኒቨርሲቲ ተጸንበሩ። ኣብዚኦም ከኣ ላሪ ፔጅን ሰርጌይ ብሪንን ንመጀመርታ ግዜ ክፋለጡ ከምኡ ድማ ክልቲኦም ኣብ ኮምፒውተራት ልዑል ተገዳስነት ከም ዘለዎም ከስተብህሉ ዝጀመሩ። እዚ ምፍላጥ ናይዞም ክልተ ተምሃሮ ድማ ኣብቲ ብሓንሳብ ዝመሃሩሉ ዝነበሩ ዓውዲ ስነ ፍልጠት ኮምፒውተር ኮይኑ ብሓባር ብምስራሕ ከኣ ኣብ ትምህርቶም ብሉጻት እዮም ክኾኑ ክኢሎም ነይሮም። እዞም ክልተ ብሉጻት ከኣ ሓደ ክልቲኦም ዝመሳሰልሉ ኣገዳሲ ነገር ነይሩ። እዚ ከኣ ብዝተፈላለየ ወገናት ስድራ ቤቶም ኣብ ንእስነቶም የርእይዎ ነይሮም ዝበሃል ነገር ክልቲኦም ገና ንኣሽቱ እንከለዉ ነገራት ከመይ ገይሮም ይሰርሑ ክፈልጡ ዘህንጠዩ ከምኡ ድማ ፍቕሪ እታ ሽዑ ብዙሕ ዝርጋሐ ዘይነበራ ኮምፒውተር ዝነበሮም ብምዃኖም እዩ። ንኣብነት ከኣ ላሪ ፔጅ ገና ወዲ 5 ዓመት እንከሎ እዩ ብወለዱ ውልቃዊት ኮምፒውተር ተገዚኣትሉ ነይራ ዝበሃል። ኣብቲ ግዜ እቲ ከኣ ኮምፒውተር ብጣዕሚ ሓንቲ ክብርቲ ከምኡ ድማ ፍልይቲ ነገር ብምንባራ ኣገራሚ እዩ ዝገብሮ። ብኸምዚ ድማ እዞም ክልተ ናይ PhD ተምሃሮ ኣብ ስታንፎርድ ዩኒቨርሲቲ ኣብ መጀመርያ ኣብ ብዙሕ ነገራት ዝካትዑ ከምኡ ድማ ዘይሰማምዑ ድሕሪ ምንባሮም ቀንዲ የዕሩኽ ከምኡ ድማ ኣብ ናይ ትምህርቲ ስራሕ ተሓጋገዝቲ እንዳኾኑ እዮም መጺኦም። ኣብ ከምዚ ኩነታት እንከለዉ ድማ ሓደ ግዜ ሰርጌይ ብሪን በታ ዩኒቨርሲቲ ምስ ሓደ መድለዪ ሓበሬታ ዝተኣሳሰር ዕዮ ክዋፈር እንከሎ ላሪ ፔጅ ከኣ ካብታ ዩኒቨርሲቲ ወጻኢ ኣብቲ ሽዑ ከምዚ ሕጂ ጎግል ዘለዎ ዝበለጸ መድለዪ ሓበሬታ ዝነበረ ኣልታቬስታ ዝበሃል ትካል ስራሕ ረኸበ። እዚ ይኹን እምበር ላሪ ፔጅ ኣብቲ ትካል ብዙሕ ከይሰርሐ እንከሎ ኣልታቬስታ ክምልሶ ዘይክእል ብዙሕ ነገራት ከስተብህል ጀሚሩ። ነዚኣ ሓሳብ ሒዙ ድማ ነቲ ዓርኩ ዝኾነ ሰርጌይ ብሪን ኣማኸሮ። ብዘገርም መልክዕ ድማ ሰርጌይ ብሪን እውን ብዛዕባ እታ ናይ መድለዪ ሓበሬታ ሓሳብ እንዳሓሰበ ከም ዝጸንሐ እዩ ንላሪ ፔጅ ነጊሩ እቲ ስራሕ ብሓባር ክሰርሕዎ ዝተሰማምዑ። በዚ ኸኣ ነታ ላሪ ዝድቅሰላ ዝነበረ ገዛ ከም መላመዲ ቤት ጽሕፈቶም ብምቕያር ሕሱራት ኮምፒውተራት ብምግዛእ ከምኡ ድማ ዝተፈላለየ መኸዘኒ ሓበሬታ ዝኾነ ዲስክ ብምግዛእ ነታ ሽዑ ባክራብ ዝበልዋ መድለዪ ሓበሬታ መሃዙ። ኣብቲ መጀመርያ ኸኣ እታ ባክራብ እትበሃል ምህዞኦም ብዙሕ መሰናኸሊ ገጢምዋ። እዚ ኸኣ ምስ ቴክኒካዊ ንጥፈታት እታ ምህዞ ዝተሓሓዝ ኮይኑ ነዚ ንምፍታሕ ኸኣ ንሓደ ስኮት ዝበሃል ውልቀ ሰብ እቲ ቀዳማይ ገጽ ናይ ስርሖም ክሰርሓሎም እዮም ሓቲቶሞ። እቲ ስራሕ ምስ ተዛዘመ ድማ ነታ ባክራብ እትብል ዝነበረት ሽም ብምቕያር ሽም ናይታ መድለዪ ሓበሬታ ጎግል ክብሉ እዮም ቀይሮሞ። ጎግል ማለት ድማ ቁጽሪ ኮይኑ እቲ ቁጽሪ ኸኣ ሓደ ብድሕሪኡ 100 ዜሮ ዘላቶ ብጣዕሚ ዓቢ ቁጽሪ እዩ። ነዛ ምህዞኦም ከኣ ካብቲ ናይ ላሪ ፔጅ ገዛ ከስርሕዋ ድሕሪ ምጽናሕ ነገራት ክገፍሕ ከምኡ ድማ ብዝሒ ዘለዎ ተጠቃሚ ክረኽቡ ምስ ጀመሩ ነቲ ኩሉ መሳርሒታቶም ከምኡ ድማ ብሓፈሻ እታ ጎግል ትበሃል ምህዞኦም ናብ ሓደ ጋራጅ እዮም ወሲዶም ካብኡ ክሰርሑ ወሲኖም። እዚ ጋራጅ ናይታ ሽዑ መማህርቶም ዝነበረት ፖላንዳዊ መበቆል ዘለዋ ሱዛን ዎጀስኪ እትበሃል ኣሜሪካዊት እዩ ነይሩ። ሱዛን ዎጀስኪ መን እያ ንዝብል ድማ ካብ 2014 ቀንዲ ኣካየዲት ስራሕ ኣካል ጎግል ዝኾነ ዩቲዩብ እያ ዘላ። ኣብዚ ጋራጅ ኮይኖም ድማ ላሪ ፔጅን ሰርጌይ ብሪንን ንጎግል ሓንቲ ካብተን ብዙሕ ናእዳ ዝረኸባ ጀመርቲ ትካላት ክገብርዋ እዮም ክኢሎም። እዚ ይኹን እምበር ከምቲ ዓወት እንድሕር ኣሎ ሽግር እውን ምስኡ ዝመጽእ ላሪ ፔጅን ሰርጌይ ብሪንን እውን ኣብቲ ግዜ እቲ ሓደ ሽግር እዩ ክገጥሞም ጀሚሩ። እዚ ሽግር ከኣ እቲ ዝኾነ ትካል ብዘይብኡ ክትሰርሕ ዘይትኽእል ጉዳይ ምወላ እዩ። ኣብቲ ሽዑ ግዜ ድማ ከም ጀመርቲ መዋሊ ዘይብሎም ብምንባሮም ብዙሕ ክጽገሙ እዮም ተራእዮም። ናይዚ ውጽኢት እዩ ከኣ ኣብቲ እዋን ጎግል ክጥቀም ዝኽእል ሰብ ገደብ ዝገበሩሉ። ምኽንያቱ ምስ ብዝሒ ሰብ ብዝሒ ሰርቨራት ከምኡ ድማ ኮምፒውተራት ከምኡ ድማ ሰራሕተኛታት ከድልዮም ስለ ዝኾነ፣ ነዚ ንምፍታሕ ድማ እዞም ክልተ ብሉጻት መሃዝቲ ዳርጋ ዘይኣተውዎ ኣይነበረን። ናብተን ሽዑ ፍሉጣት ዝነበራ ከም በዓል ኣልታቬስታ ዝኣመሰላ መድለዪ ሓበሬታ ዝኾና ትካላት ብምኻድ ጀማሪት ትካሎም ጎግል ክገዝኡሎም ሓተቱ። እዚ ይኹን እምበር ኣብቲ ግዜ እቲ ጎግል ዝገዝኣሎም ወይ ድማ ኣብታ ትካሎም ወፍሪ ዝገብር ውልቀ ሰብ እዮም ስኢኖም። እዚ ምንጻግ ግና ብፍጹም እዩ ንላሪ ፔጅን ሰርጌይ ብሪንን ተስፋ ከቑርጾም ዘይተራእየ። እምበሺ ክጽዕሩ ከምኡ ድማ ኣውፈርቲ ክስሕቡ ምእንቲ ንጎግል ክዕብዩ እዮም ወሲኖም። ኣብ ከምዚ ኩነታት ድማ ንዕላማ ጎግል ከምኡ ድማ ኣብ መጻኢ እንታይ ዓይነት ትካል ክሃንጹ መደብ ከም ዘለዎም ንሓደ ኣንዲ ቤተሾልሾም ዝበሃል በዓል ጸጋ ሓበሩ። ኣንዲ ግና እዞም ክልተ መንእሰያት ከምዚ ዓይነት ብርቂ ምህዞ ሒዞም ብስእነት ምወላ ክሳቐዩ ምርኣይ ብጣዕሚ ክገርሞ እንከሎ፣ ትካሎም ጎግል ከኣ ኣብ መጻኢ እትበጽሖ ዕብየት ተራእይዎ ነዞም ክልተ መንእሰያት ብዙሕ ከየዛረቦም እዩ 100,000 ዶላር ቼክ ጽሒፉ ዝሃቦም። እዘን 100,000 ድማ ጎግል ከም ትካል ክትምዝገብ ከምኡ ድማ ካልኦት ሰብ ጸጋ በዚ ተተባቢዖም ተወሳኺ ምወላ ክህቡ እየን ሓጊዘን። ነዚ ውጽኢት ድማ ጎግል ብዕሊ ከም ትካል ተፈሊጣ ብመንግስቲ ደረጃ ኣፍልጦ ዘለዋ ክትከውን እንከላ፣ ኣብ ሓጺር ግዜ ከኣ ክሳብ 900,000 ዶላር ዝበጽሕ ምወላ ክረኽቡ እዮም ክኢሎም። እዚ ዕቤት ምስ ቀጸለ ድማ ጎግል ግድን ዝገፍሐ ቦታ ስራሕ ስለ ዘድለያ ነታ መበገሲት ዝኾነ ጋራጅ ደሓን ኮነ ብምባል ናብ ዝዓበየ ህንጻ እዮም ግዒዞም። ካብዚ ንደሓር ድማ ጎግል ካብ ኣሜሪካ ወጻኢ ብዓለም ደረጃ ቀስ ብቐስ ተፈላጥነት ክትረክብ እንከላ፣ ነተን ገና ንእሽተይ እንከላ ገንዘብ ዝኸልኣ ከምኡ ድማ ንዒቐን ዘይገዝኣ ከም በዓል ኣልታቬስታ ዝኣመሰላ ናይ መድለዪ ሓበሬታ ትካላት በሊጻያ ካብ ዕዳጋታት ከተውፅአን ክኢላ። እዚ ዕቤት ድማ ሳላ እቲ መጀመርያ ጸሊኦሞ ዝነበሩ ድሓር ከኣ ኣርባሒ ምዃኑ ፈሊጦም ዝረዓምዎ ገንዘብ ዝኽፈሎ ምውዕዋዕ ኮይኑ፣ ጉግል ድማ ንብዙሓት ትካላት ስርሐን ዘወዓውዓሉ ባይታ እያ ተቐይራ። ካብዚ ቀጺሎም ድማ ላሪ ፔጅን ሰርጌይ ብሪንን ሓንቲ ኢድ በይና ከም ዘይተጣቕዕ ፈሊጦም ብዝሒ ዘለዎም ሰራሕተኛታት ቆጺሮም ስራሕ ጉግል ከግፍሑ እዮም ጀሚሮም። ኣብ 2005 ከኣ ንትካል ዩቲዩብ ብምግዛእ ጉግል ኣብ መዳይ ምዕባለ ኢንተርኔት እታ ዝለዓለ ተራ እትጻወት ትካል እንዳኾነት መጺኣ። ኣብዚ እዋን ከኣ ጉግል ኣብ ዓለም እቲ ዝበዝሐ ናይ ኢሜል ተጠቀምቲ ዘለዎ ጂሜል፣ እቲ ዝበዝሐ ቴሌፎናት ዝጥቀማሉ ኣንድሮይድ ዝበሃል ስርዓት፣ እቲ ዝበዝሐ ተጠቃሚ ዘለዎ መድለዪ ሓበሬታ ዝኾነ google.com፣ እቲ ዝበዝሐ ተጠቃሚ ዘለዎ ካርታታት ጉግል፣ ከምኡ እንዳበልካ ከኣ ኣብዚ እዋን ክሳብ ምስ ጠፈር ምትእስሳር ኣብ ዘለዎ ስርሓት ተዋፊራ ዘላ ሓንቲ ዘይትጸዓድ ዓርሞሸሽ ትካል እያ ተቐይራ ዘላ። እቶም ነዛ ትካል ካብ ዜሮ ጀሚሮም ክሳብ ሕጂ ዘካይድዋ ዘለዉ ሰርጌይ ብሪንን ላሪ ፔጅን ድማ ካብ 2015 ኣልፋቤት ዝበሃል ትካል መስሪቶም ንጉግል ኣብ ትሕቲኡ ከም ዝመሓደር ገይሮም፣ ሓዲኦም ፕሬዚደንት ሓዲኦም ከኣ ዋና ኣካያዲ ስራሕ እዮም ኮይኖም። ነታ ብኦም እትመሓደር ጉግል ድማ ብህንዳዊ ሳንዳር ፒቻይ ከም እትካየድ እዮም ገይሮማ። ድሒሮም ግና ከም ወነንቲ ብርክታት ከምኡ ድማ ቀንዲ ተቋጻጸርቲ ብርክታት ናይታ ትካል ጥራይ ብምዃን መሪሕነት ኣልፋቤት ንሳንዳር ሂቦም ካብ ኩሉ መዝነቶም እዮም ብገዛእ ፈቓዶም ተኣልዮም። ኣብዚ ግዜ እዚ ኸኣ ነፍሲ ወከፎም ልዕሊ 60 ቢልዮን ዶላር ዝበጽሕ ሃብቲ ከም ዘለዎም እዩ በታ ኣብ ሃብታማት ውልቀ ሰባት እትግደስ መጽሔት ፎርብስ ዝግለጽ። ኣብ መወዳእታ ክመጽእ ዝኽእል ሕቶ ድማ ዕቤት ትካል ጉግል ክሳብ ክንደይ እዩ ዝብል ኮይኑ፣ ብኣሃዛዊ መልክዕ ጉግል ኣብዚ እዋን ልዕሊ 500 ቢልዮን ዶላር ተተሚና ሓንቲ ካብተን ዝኸበረት ዝኸበራ ትካላት ናይ ዓለምና ኮይና እያ ዘላ። ብግብራዊ መልክዕ ምስ እንርኢ ድማ እቲ ንሳ ትውንኖም በዓል ዩትዩብ፣ ጂሜል፣ ኣንድሮይድ፣ ጉግል ማፕስን ካልእን ክንርኢ ንኽእል ኢና። ካብዚ ኩሉ ወጻኢ ድማ እቲ ጉግል ሰርቨራቱ ኣቐሚጡሉ ዝርከብ ማእከል ሓበሬታ ምስ እንርኢ ጉግል ዕብየቱ ክሳብ ክንደይ ምዃኑ ክርድኣና ይኽእል እዩ። ንኣብነት ከኣ ዕብየት ሓንቲ ኣካል ጉግል ዝኾነት ነገር ንርአ። ኣብ ዩትዩብ ሓንቲ ካብተን ህቡባት ደርፍታት ዝኾነት ዴስፓሲቶ ንሳ ክሳብ ቢልዮናት ዝበጽሕ ሰባት ክርእይዋ እንከለዉ ኣብቲ ማእከል ሓበሬታ ናይ ጉግል ከኣ እቲ ንሳ ኦንላይን ክትረአ ዝሕግዝ ሰርቨር ጥራይ ኣብ ኣሜሪካ 40,000 ስድራ ቤታት ኣብ ዓመት ዘህልኽዎ ሓይሊ ኤሌክትሪክ እዩ የህሊኹ። እዚ ኸኣ ንሓንቲ ደርፊ ዴስፓሲቶ ጥራይ እዩ። እቲ ብሚልዮናት ዝቑጸር ቪድዮታት ናይ ዩትዩብ ከምኡ ድማ ካልእ ክፋላት ጉግል ዘህልኾ ኤሌክትሪክ ድማ ንገለ ሃገራት ንዓመታት ሓይሊ መብራህቲ ክህብ ዝኽእል ብጣዕሚ ብዙሕ ጸዓት እዩ። እዚ ብጣዕሚ ዝተሓላለኸ ከምኡ ድማ ወዲ ሰብ እንተተማሂሩን ነቒሑን ተኣምር ክሰርሕ ከም ዝኽእል ዘርእየካ ናይ ጉግል ማእከል ሓበሬታ ወይ ድማ ዳታ ሰንተር ሓደ ካብቲ ኣብ ዓለም ዘሎ ናይ ዝተፈላለየ ትካላት ዳታ ሰንተርስ ኮይኑ ብሓፈሻ ኸኣ ኣብ ዓለም ዘለዉ ዳታ ሰንተርስ ኩሎም ተኣኪቦም 2% ሓይሊ ኤሌክትሪክ ዓለም ዝጥቀሙ ኮይኖም እዚ ኸኣ ንገለ ሃገራት ብፍላይ ድማ እተን ገና ኣብ ምዕባል ዘለዋ ሃገራት ንዓሰርተታት ዓመታት ብዘይ ዝኾነ እኹል ጸዓት ምሃበን ነይሩ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።